موق سلامتنا نعقوم زخبركم تخاتلتنا ዜናታት ስፖርት حزنا قريبنا لنا نمكتتالكم بأخبارات نعدم مزنتو استبارر فرانك لامپارد ዝተሰምዖ ቅሬታ ገሊጹ ብሶኒ መዝነት ምስልጣን ክለብ ቸልሲ ዝተባረረ እንግሊዛዊ ፍራንክ ላምፓርድ ካብ ስርሑ ብኸምዚ ዓይነት አገባ ምስጓጉ አመና ከም ዝሕዞኖ ድሕሪ ምግላጽ ቅድሚ በታ ክለብ ክስጓግ ምውሳኑ ድኽመታቱ ንኸመሓይሽ ተጀሚሩ ንዘሎ ናይ ጸወታ ወቅቲ ክሳዕ ዝውዳእ ድማ ግዜ ክዋህበን ነይርዎ ክብል ዝተሰምዖ ቅሬታ ብወግዒ ከም ዝገለጸ መርበብ ሓበሬታ ዴይሊ ሜል ሓቢራ ናይ ቅድማ ከፋፋሊ ክለብ ቸልሲ ዝነበረ ወደ 42 ዓመት ላምፓርድ ካብ መፋረቅ 2019 ጀሚሩ ክለብ ቸልሲ ከሰልጥን ዝተመዘዘ ኮይኑ እንተኾነ ኣብዘን ኣመዝነት ዝጸንሐለን ዓመታት ናይ ምዕዋት ዓቕምናይታ ክለብ ካብ ግዜ ናብ ግዜ እናንቆልቆለ ብምምጹ እቲ ኣሰልጣኒ ኣብ ትዕዝብቲ ከኣቱ ገይርዎ እዩ ንሱ ነቲ ብሶኒ ዘጋጠሞ ምስጓጋ መልኪቱ ኣብ ዝሃቦ ሓበሬታ እቲ ፍጻሜ ናይ ባሓቂ ኣብ ልዕሊኡ ዝተወስደ ጨካን ስጉምቲ ምዃኑ ኣብሪሁ ኣብዚ ዓመት ስፖርት ድኹም እንቅስቃሳት ኣርያ ዘላ ቸልሲ ንምምሕያሻ እዚ ዓመት ስፖርት ክሳዕ ዝውዳእ ዕድል ክወሃቦ ተስፋ ኣሕዲሩ ከም ዝነበረ ወንደገፍቶ ኣብዝላኣኹ ሓበሬታ ኣፍሊጡ እንተኾነ ወናኒ ክለብ ቸልሲ ዘሎ ሮማን ኢብራሞቪች ኣብ ልዕሊኡ ቁጥፍ ስጉምቲ ምውሳዱ ከም ዝሕዘኖ ኣረዲኡ ኣብ ፕሪሚየር ሊግ 150 ሾቶታት ከም ዝቆጸረ ዝግለጸሉ ላምፓርድ ብዘይካዚ ቸልሲ ኣብ ከቢድ ቡድሆ ከም ዘላ ይርዳእኒዩ እንተኾነ ቡድሆታት ናይዛ ክለብ ብተሃዋኽ ዘይኮኑስ ብህድኣትን ብልዝብን እዮም ክፍትሑ ዝግብኦም ነይሩ ንኸምዚ ግና ዕድል ኣይተዋህበን ኢብራሞቪች ድማ የዋጻእኒ ዝበሎ ስጉምቲ ኣብ ልዕለይ ወሲዱሎም ነዚ ድማ ብወገነይ እቕበለኤ በዛ አጋጣሚ ኣብዚ ኣብ ቸልሲ ጽናሕ ኩሉ 18 ኣዋርሕ ቅድሚ ኩሉ ንደገፍተይ ቀጽለኒ ኢብራሞቪች ንኣባላት ቦርድ ንተጻወቲ ንተሓጋግስተይ ዝነበሩን ንኹሎም ኣብታ ክለብ ዘለውን ስለተጻዕሮም ተወፋይነቶምን ብፍላይ ድማ ኣብዚ ሰገርናዮ በዳህ እዋን ዘርኣይዎ ኩሉ መዳያዊ ጻዕርታት ልባዊ ምስጋናይ ከቕርበሎም ደስ እብለኒ ክብል ጥዑም ናይ መሰናበት ቃል ተዛሪቡ ኣብ ዘመኑ ሓደ ካብ ብሉጻት ከፋፈልቲ ተባሂሉ ዝተሰሜን ኣብ 2017 ጫምኡ ሰቀለ ላምፓርድ አስዒቡ ነዛ ዓባይን በዓልቲ ዝናን ክለብ ከሰልጥን ምብቃይ ብወገነይ ከም ዓቢት ዕድልቲ ዝወስዶም ናይ በሐቅውን ቸልሲ ናይ ጸወታ ህይወተይ ዝሕለፍ ኩላን ናብዚ ደረጃ ዝዘብጽሓትንን ዓባይ ክለብ ስለ ዝኾነት ምስ ህይወተይ ምትእስሳር ዘለዋ ክለብያ ክሳብ ሕጂ ኣብዛ ጋንታ ብስተጓናጽፍናይ ዓወታት ሕቡኒ ተማሃሮ አካዳሚ ናይዛ ክለብ ዝነበሩ ተጻወቲ ናብ ቀዳማይ ደረጃ ጋንታ ምስጋሮምን ዝድንቕ ብቕዓት ምንጽብራቆምን ሓጎስ እዩ ዝስማዓኒ ናይ በሐቂ ተስፋ መጻኢ ናይዛ ክለብ ድማ እዮም ብምባል ነቶም ተጻወትነታ ክለብ ናይ መጻ ዓወት ተመኒሎም ብብቕዓትን ገስጋስን ቸልሲ ዘይተሓጎሰ ወዲ 54 ዓመት ሮማን ኢብራሞቪች ንክለቡ ንምድሓን ምስ ኣባላት ቦርድ ተረዳዲኡ ነቲ ቁጥፍ ስጉምቲ ከም ዝወሰደ እዩ ዝሕበር እዚ ወናኒ ልዕሊ 18 ቢልዮን ዶላር ዝኾነ በዓል ሃብቲ ንቸልሲ ኣብ 2003 ካብ ዝዕድጋ ንድሓር ዛጊት ንላምፓርድ ሓዊስካ 10 ሙሉእ ግዜኦም ተቆፂሮም ዝሰርሑ ኣሰልጠንቲ ከም ዝመዘዘ እዩ ዝንገረሉ ኣብ ንጥፈታት ንግድን ፖለቲካን ዝዋሳ ኢብራሞቪች ቅድሚ ንላምፓርድ ምስጓጉ ነቶም ኣቀዲሙ ዘስጐጉኦን ኣሰልጠንቲ ብጠቕላላ 110 ሚልዮን ፓውንድ ገንዘብ ከም ዝኸሰረ እዩ ዝግለጽ ኣብ ናይ ጸወታ ዕድሚኡ ቁጥሪ 8 ቁጥሪ 18 ማልያታት ለቢሱ ከመከፋፋሉ ኮይኑ ምስ ክለባት ቸልሲን ማንቸስተር ሲቲን ከምኡ ድማ ምስ ኣሜሪካዊት ክለብ ኒውዮርክ ሲቲ ዝተጻወተ ፍራንክ ላምፓርድ ኩሉ መዳያዊ ዓቕሚ ክለብ ቸልሲ ንምሕያል ብዝብል ዕላማ ዝሓለፈ ክረምቲ ልዕሊ 200 ሚልዮን ፓውንድ ወጻኢታት ከም ዝገበረ ኣይርስዕን ዕላምኡ ድማ ቸልሲ ዋንጫ ፕሪሚየር ሊግ ንኽትዓትር እንተዘይ ኮይኑ ከዓ ሓንቲ ካፕተን ቀዳሞ ሰለስተ ክለባት ምዃን ናይ ዝወቕቲ ዓመት ስፖርት ክዛዝም ልዑል ትጽቢት ክግበረሉ ጸኒሑ እንተኾነ ዕዳጋ ከም ዝጸናሐካዩ ኮይኑ ነገሩ ኣብ ባይታስ ክሰልጦ ይከኣለን ካብ ዘካየዶም 8 ግጥማት ፕሪሚየር ሊግ ኣብ 5 ዘሕፍር ስዕረት ተሰኪሙ ክወጽን ነታ ክለብ ኣብ ፕሪሚየር ሊግ ካብ 4 ነጥቢ ሒዛ ዘላ መራሒት ማንቸስተር ዩናይትድ ብ11 ነጥቢ ድሒራ ኣብ ታሽዓይ ደረጃ ክስራዕን ይገይርዋ እዘን ዝስዕባ 5 ነጥብታት ከም ዓባይ ጉድለት ተመዝጊበን ንላምፓርድ ዘውቆሶኦን ካብ መዝነቱ ዘስጐጉኦን ምዃነን እዩ ዝንገረለን እዘን ዝስዕባ ድማኤን ቀዳማይ ነጥቢ ኣብ መስርሕ ምስጋር ተጻወቲ 230 ሚልዮን ፓውንድ ወጻኢታት ገይሩ ሓድስ ተጻወት ተዓዲጉ ክነሱ ኣብታ ክለብ ግን ዝኾነ ለውጥ ከምጽእ ብዘይምኽኣሉ ካልኣይ ነጥቢ ነቲ ኣብ መስመር ምክፍፋል ዝነበረ ሃጓፍ ክትክእ ይኽእል እዩ ተባሂሉሉ ዝነበረ ተጻዋታይ ክለብ ዌስት ሃም ዘሎ ወዲ 22 ዓመት እንግሊዛዊ ዴክላን ራይስ ኣብ ምፍራሙ ስለ ዘይተዓወተ
ሳልሳይ ነጥቢ ላምፓርድ ነቶም ዘፈረሞም ሓደስ ተጻወቲ ብፍላይ ድማ ነቶም ብጠቕላላ 180 ሚሊዮን ፓውንድ ወጻኢታት ገይሩ ዝዓደጎም ሰለስተ ተጻወቲ ማለት ካብ አያክስ ብ38 ሚሊዮን ፓውንድ ዘምጽኦ ሞሮካዊ ሃኪም ዚያች ካብ ክለብ አርቢ ላይፕዚግ ብ53 ሚሊዮን ፓውንድ ዝዓደጎ ጀርመናዊ ቲሞ ወርነር ከምኡ ድማ ካብ ክለብ ባየር ሌቨርኩሰን ብ89 ሚሊዮን ፓውንድ ዘምጽኦ ጀርመናዊ ካይ ሃቨርትስ ናብ ዓወተታ ክለብ ክልውጦም ብዘይ ምኽኣሉ رابعي نتبي زحلف عمد تشلسي اب تحت الاينت لامبارد اب صوتا شامبيونز ليج بباير مونيخ بزحفرا غبابو هلل نتبي شوعت بحده تسعيرا كميدا بموصا كم حمشاي ناي مودعتا نتبي لامبارد اما غير صفرات تصاوتي امونغو تصاوتو وهدتن سنيتن كفطر بزي مخالو كم زخونه يحبر لامبارد تكيو مزنتا سلطان تشلسي كركبي زبال زلو اسلطان بي اس جي نبر توماس توشل كم زخونه يزنغر زلو باصواوتون تاكتيكون بلح منبارو زنغرلون امناي مسلطان موياون بقعت كم زلوون زنغرلو جرمناوي توشل كم مزنت مسلطان فرنساوي كلب بي اس جي زحلف 29 تحساس تبارر كوينو نلامبارد كتصبيتي جبر توشل اب كلب بي اس جي ابس انا حلن عمتات بركت زبلا واناچو كم زعتر يفلط بارسلونا كاب 19 كلوبات استلق حتى عدا مخفالو سينام بمخنيات لبدا كورونا فيروس كبيد فينانساو قلولاو اغاطيمو زلو بارسلونا 730 مليون يورو وهلو العدا كم زلوات مالو سونيا بزرغحتو عامتاو فينانساو تصبصابا املكيتام بمسرت تصبصا بارسلونا كاب تزلوات طقلالا عدا 126 مليون يورو ب 19 استفلاليا كلوبات اوروبا اتودو كوينو بزلوا ناي باجت حصرت مخنيات كتكفلنا يكالتن زلام بارسلونا كلوبات كنز زاكل عدا اتود زلا كابتن كلوبات 19 تصاوت دحر معداغان ملك حنيو نابنت انجليزاويت كلب ليفربول نبرازيلاوي تصاوتاي فيليب كوتينيو قدم 3 عامد ب 160 مليون يورو مشطتلا غنا 19 مليون يورو تودالام حجون برشلونه نزناي ليفربول عدا قلطيفا كتكفلو انت زيك الى ابستناو حغزي اتعدانا ب 4 مليون يورو كعرغيو بلوغرانا اب عامه سبورت 2019 طراي لعل 1 بليون يورو اتوت بمركب كبره-وسن كسبر تثبيت تحريرا كوتا نبرت بسنكتي اب 2020 استخستله بدا كورونا فيروس جن تثبيتك سمر لاي كالن 855 مليون يورو طراي دمه رخيبام برشلونه نتاغاطي موازلو ناي باجت قلولاو نمقلال ابز قصل 3 عامتات نتصاوت تخفلو مطن مهيا ب 122 مليون يورو كتنكيو اسم معبصي حلام اذا غانتا امنوس وقف عامه سبورت نتصاوت تاوصو وصايتات لعلي 50 مليون يورو كم زخونو يزنغر اتا كاتالونياويت كلب ابز اوان كابتا مراحت لا ليغا زلا اتلتيكو مدريد ب10 نطب دحيره ابساساي درجه تقميطا زلام ريال مدريد كاب كيليان مبابي تسفارخيوام كوخوبات قاي بي اس جي فرنساوي كيليان مبابي بزعبا مصايو ابتا غانتا املكيتو زهاب حبريتا ريال مدريد تسفاهيبوا كم زلو يحبرالهم از ود 22 عامتات قاي غانتو زحلف عرب مشت اب قطم ليغوان فرنسا نمونتي بلير 4 بادو دحر مدها خايون فلما غزي بزعبا مصايو املكيتو بوقع تزاريبوم نسو ولا قامس بي اس جي كساب كرمتي 2022 زصنحو علن تهلو ابتي بعرب مشت زهاب حبريتا غنا بزعبا مصايو غنا كم زي وسنه دحر مملكات انت سوعلو كحدس وي ونتا غانتا غديف واك خيد اب قربا غزي كوسن مخانيو افليط زلوم نتزهاب ريتو استخاتات ريال مدريد دما كابتن بي اج زبلص وعل انت قريباتلو بقليلو كتسدعو كم اتخل اما دمدم تابصي حلام بزخا انت نختفر مجميراتو زلا صعري زياده كتحيلو مخانا افليط علام انت خونه اذا غانتا اب رئستي بسنكله بدا كوفيد 19 اغاطي مازلو كبير منقلقال أتاوي تحت أرض ناي ستاديوم أنا محدث زيت أدنى جنزب تفسس لزلا نمبابي كتعدقو أنت خوينا نبركت زبلو تصاوتا نبعداقا كتوردوم كتقدر مخانة أم مستقلب قرب الزلون وجنات زحبروم إذا عرموش كلب نتزا أرقا ستاديوم برنابو زبلت أن زمنا ونمقبارو 500 مليون باوند تلقي حكم زلا يزن الجرم نزع داز دماز مس عمل كتكفلو كجمريام إذا أبز حلف عمل سبورت 550 مليون باوند طراي أوتو زرخبت كلب تصاوتا متن مهاي أم 89 مليون باوند نخنكون تكراخروم يا زلام قبل الكلبات فرنسا زخونس بي اس جي نتي ابز عامه سبورت طراي 10 شتتا مزغي بلا زلو بلوصات قاي حدش امامه وعل قريباتلو كم زلا يزحبرم
ዳይሬክተር ስፖርት ክለብ ሊዮናርዶ ድማ ነተሐድሽ ውዕላ መልኪቱ ምስቲ ተጻዋታይ ዝርርብ ጀሚሩሎም PSG ምባፔ ውዕሉ ከሐድስ ፈቃደኛ ምዝኸውን ዓመታዊ ብዘይናይ ግብሪ 32 ሚሊዮን ፓውንድ መሃያ ብምኽፋል ምስ ብራዚላዊ ኔይማር ከተማ ዓራርዮ ምዃኑ ቃል ኣትያትሉ ዘላ ሪያል ማድሪድ ግን ምስቲ ዘለዋ ናይ ፋይናንስ ሕጽረት ንምባፔ ክንዲ ዝኣክል መሃያ ክትከፍሉ ዓቕሚ ከም ዘይብላዮም ዝበዝሑ ክኢላ ዕድግ ተጻወት ዝሰማምዑ ክሳብ 18.7 ሚሊዮን ፓውንድ ጥራይ ክትከፍሉ ከም እትኽእል ድማ እቶም ክኢላታት የመልክቱ أسلطنت بريمير ليج ناب لامبارد ናይ መጽናንዕ መልእኽቲ ይሰዱ ምስጓግ ላምፓርድ ከም ዘጓሃዮም ዝገለጹ ብርክት ዝበሉ ኣሰልጠንቲ ፕሪሚየር ሊግ ናብቲ ዝደስከለ ኣሰልጣኒ ናይ ጽንዓት ይሃብካን ጽቡቕ ዕድል የጋጥምካን መልእኽቲ ይልእኩሉለው ገሊኦም ድማ ንዓናውን ኣብዛ ስራሕ ዘይርከባ እዋን ኮሮና ካብቲ ወሪድካ ዘሎ መዓት የድሕነና ንዓኻ ሓሪሙ ይተዓረቀና ዝቕንዩቱ ሓሳባት ተዛሪቦም ኣለው ብቐዳምነት ተሰሪዖም ዘለው ድማ ኣሰልጣኒ ማንቸስተር ሲቲ ስፓኛዊ ፔፕ ጓርዲዮላን ኣሰልጣኒ ቶተንሃም ጆዜ ሞሪኖኒም ንሳቶም ኣብቲ ዝተደድዎ መልእኽቲ ናይ በሓቂ ሕማቕ ዕድል ገጢምካ ድሕር ምባል በቲ ኩነታት ተስፋ ክቆርጽ ከም ዘይብሉ መኺሮም ጓርዲዮላ ኣብ መልእኽቱ ብቸልሲ ዝተወስደ ስጉምቲ ከም ዝድግፎን ናይ ውሸባ ግዜ ምሰብቃዕ ድማ ንላምፓርድ ድራር ከም ዝዕድሞን ተዛሪቡሎም ንሱ ስዒቡ ንሰባት ሃመሙን ቀልቦምን ክሰልቦም ኣለካ እንተ ዘይኮይኑ ብኻልእ ክትካኢኻዮም ዝብሉ እዚ ኣብ ልዕሊ ኣሰልጠንቲ ዝወርድ ዘሎ ጸቕጥን ውርደትን ግና ዳግመ ግምት ክግበረሉ ኣለዎ ኢሉ ክልተ ግዜ ንቸልሲ ዘሰልጠነ ንላምፓርድ ኣሰልጣኒኡ ዝነበረን ሞሪኖ ድማ ናይ ቅድም ተጻዋቲኡ ስሩሑ ምኽሳሩ ዝተሰምዖ ድንጋጽ ብምግላጽ ኣነ መሳርሕተይ ክስጎጉ ከለዉ ሕማቕ እዩ ዝስማዓኒ እዚ ኸኣ ውፅኢት ጭካነ ናይ ዘመንና ኩዕሶ እግሪ እዩ ስለዚ ኣሰልጣኒ ክሳዕ ዝኾንካ ተመሳሳሊ ዕጫ ክበጽሓካ ምዃኑ ክትግንዘቦ ዘለካ እዩ ክብል ናይ መጽናንዒ መልእኽቱ ኣብጽሑ ኣሰልጣኒ ሌስተር ሲቲ ዘሎ ብሬንዳን ሮጀርስ ብወገኑ ላምፓርድ ንሓድስ መንእስያት ዘተባብዕን ዘነቓቕሕን ኣሰልጣኒ ምዃኑ ጠቒሱ እቲ ኩነታት ተራእዩ ኣብ ስታንፎርድ ብሪጅ ተወሳኺ ግዜ ክወሃቦ ነይርዎ ክብል ሓሳቡ ገሊጹ ዓላሚ ክሪስታል ፓላስ ዝኾነ ሮይ ሆድሰን ድማ ኣብ ዘንቀረባ መዓልታት ንላምፓርድ ረኺበ ከዘራርቦ ክሳብ ዘይሓተተን ግን ጭራ ምኽሪ ከማን ኣይልግሰሉን እንተኾነ ግን ብዘጋጠመካ ሓዚነ ግዜ ክወሃበካ ድማ ይግባእ ነይሩ ክብሎ ብምባል ተዛሪቡ ኣብ ፕሪሚየር ሊግ ብ3 ነጥቢ በሊጹ ኣብ ልዕሊ ቸልሲ ተቐሚጡ ዘሎ ኣሰልጣኒ ክለብ ዌስት ሃም ዴቪድ ሞየስ እውን ላምፓርድ ዘሰላሰሎ ስራሓት ድሕር ምምጓስ እቲ ኣሰልጣኒ ዝሓለፎም መሰናኽላት ንኹልና ርዱኣትዮም እንተኾነ ኣብ ልዕሊኡ ዝተወስደ ስጉምቲ ንኻልኦት ናእሽቶ ኣሰልጠንቲ ተስፋ ዘቑርጽ ከይከውኑ እምነተይ ብምባል ሰናይ ዕድል ተመኒሉ መዝነት ምስልጣን ክለብ ሳውዝሃምፕተን ሒዙ ዘሎ ራፍ ሄሸልቱል ድማ ኣብ ፕሪሚየር ሊግ ኣብ ዝወቕቲ ዝጥራይ ክልተ ኣሰልጠንቲ ከም እተሰጎጉ ጠቒሱ ላምፓርድ ኣብ ምፍራም ተጻወቲ ዘጥፍኡ ኣማኢት ሚልዮናት ፓውንድ ጸቕጢ ከም ዝፈጠረሉ ብምሕባር እንተኾነ ነቲ ኣሰልጣኒ ግዜ ክወሃቦ ዳእምበር ኣብዚ ግዜ እዚ ምስጓጉ መፍትሒ ከም ዘይከውን ሓቢሩ ተወሰኽቲ ዜናታት ኣሰልጣኒ ክለብ ደርቢ ካውንቲ ኮይኑ ተመዚዙ ዘሎ እንግሊዛዊ ዋይን ሩኒ እታ ክለብ ኣጋጢሟ ዘሎ ናይ ገንዘብ ሕጽረት ንምቅላል ንገለ ክፋል ናይ ደሞዙ ኮፊላ ከም ዝወሰነ ተሓቢሩ ኣብታ ክለብ ሰሙናዊ 9,000 ፓውንድ መሃያ ክኽፈል ተሰማሚዑ ዘሎ ሩኒ እታ ክለብ ከይትጥፍሽ እሞ ኣብ ትሕቲኡ ዘሎ ብሉጻት ተጻወቲ ገዲፎም ከይከዱ ብምስጋኡ ብወለንትኡ ንገለ ክፋል ደሞዙ ብስሩዕ ኮፊላ ወሲኑ ዘሎ ኣብ ማንቸስተር ዩናይትድ ከም ኮኸብ ደሚቑ ዝነበረ ሩኒ ምዛ ኣብ ካልኣይ ዲቪዥን ጻወት ክለብ ንኽልተ ዓመትን ፈረቓን ድሕር ምጽዋትኡ ብሓለፍቲ እታ ክለብ ኣሰልጣኒ ኮይኑ ተመዚዙ ዘሎ ንኽልተ ዓመትን መንፈቕን ከሰልጥና ድማ ክታሙ ኣንቢሩ ይርከብ ኣሰልጣኒ ቶተንሃም ጆዜ ሞሪኖ ንናይ PSG ዲማርያ ዝመጽእ ክረምቲ በነጻ ዝውውር ከፈርሞ ወጢኑ ምህላው ተሓቢሩ ብመሰረት ወግዓዊ መርበብ ሓበሬታ ቶተንሃም እቲ ወዲ 32 ዓመት ኣርጀንቲናዊ ተጻዋታይ ምስ ማንቸስተር ዩናይትድ ኣብ ዝነበረሉ እዋን ኣብ ከቢድ ቅልውላው ከተነበረ ኣብ ሪያል ማድሪድ ግን ምስ ሞሪኖ ሕጉስ ናይ ጸወታ ግዜኡ ኣሕሊፉ ሕጂ እውን ምስ ሞሪኖ ንኽጻወት ናብ ቶተንሃም ክመጽእ ዓይኑ ክሓስብ ከም ዘይክእል እዩ ዝንገረሉ ዲማርያ ምስ PSG ዘለዎ ውዕል ዝመጽእ ክረምቲ ከብቅዕ እቲ ሰሙናዊ ዝኽፈሎ 218,000 ፓውንድ መሃያ ክቕንስ ካብ ጋንቱ ሕቶ የቕርበሉ ብምህላው ድማ ውዕሉ ክሕድስ ከም ዘይደልዩ ኣፍሊጡ ዘሎ ዲማርያ ምስ PSG ኮይኑ ኣብ ተሰለፈለን 243 ግጥማት 86 ሸቶታት ከመዝግብን ከሎ 102 ሸቶ ዝኾና ኳዕሳሱ ድማ ኣበርኪቱ እዚ ከምዚ ኢሉ ከሎ PSG ንተጻዋታይ ጁሊያን ድራስክለር ምስ ተጻዋታይ ኣርሰናል ማቲዮ ጎንዶዚ ክትለዋወጦ ድሌት ከም ዘለዋ ሓቢራ
ቦርሲያ ዶርትመንድ ብቕዓታ ብምምሕያሻፍ ሻምፒዮንስ ሊግ ኤውሮጳ ናይ ምስታፍ ተኽእሎ ከተውሕስ እንተዘይክኢላ ዝመጽእ ክረምቲ ንኽዋክብቲ ተጻወታ ክትከስሮም ክትግደድ ምዃና ጋዜጣታት ጀርመና ጠንቂቐን እታ ብቕዓታ እናንቆልቆለ ዝመጽእ ዘሎ ጋንታ ኣብዚ እዋን ኣብ መሳለል ቡንደስሊጋ ኣብ 7ይ ደረጃ ተሰሪዓ ዘላ ንዝሓለፈ 3 ግጥማት ድማ ክትዕወተሉ ኣይከኣለትን ኣላ ብኸምዝን ተቐጺላ ኣብ ሻምፒዮንስ ሊግ ኤውሮጳ ናይ ምስታፍ ተኽእሎ ስለዝቕህም ነቲ ኣብኡ ብዘይ ምስታፋ ክስእኑ እትኽእል ልዕሊ 30 ሚልዮን ዩሮ እቶት ንምርካብ ንከም ጃዶን ሳንቾ ጂዮ ሬና ራፋኤል ጎሬሮን ዝኣመሰሉ ከዋክብቲ ተጻወታ ዝመጽእ ክረምቲ ናብ ዕዳጋ ከተውርዶም ክትግደድ ምዃና ድማ እተን ጋዜጣታት ኣመልኪተን እዚ ዜና እዚ ድማ ነታ ኣብ ልዕሊ ጃዶን ሳንቾ ልዑል ተገዳስነት ኣሕዲራ ዘላ ማንቸስተር ዩናይትድ ዝሕጉስ ክኸውን ከም ዝኽእል ይሕበር ኣሎ ኢጣልያዊት ክለብ ናፖሊ ነዝናይ ሕጂ ኣሰልጣኒ ኣዘሎ ጂናሮ ጋቱሶ ኣባሪራ ነቲ ናይ ቅድም ኣሰልጣኒ ኣዝነበረ ስጳኛዊ ራፋ ቤኒተስ ክትቆጽሮ ትደናደን ምህላዋ ተሓቢሩ ብመሰረት ጋዜጣታት ኢጣልያ ፕሬዝደንት ናፖሊ ኣውሬሎ ዴላውሬንተስ ድሮን ራፋ ቤኒተስ ናብ ሴሪኣ ንኽምለስ ዝዓለመ ዝርርብ ንምክያድ ናብ ኢጣልያ ዓዲሞሎ ቤኒተስ ኣብ 2014 ንናፖሊ ጽዋእ ሱፐር ኮፓ ኢጣልያ ክዕትራ ክኢሉ ነይሩ እዩ እቲ ወዲ 3 ዓመት ኣሰልጣኒ ምቻይናዊት ክለብ ዳልያን ዝነበረ ውዕል ድሕሪ ራዚዩ በዛናይ ቅድም ክለቡ ዝድለ ዘሎም ናፖሊ ዝሓለፈ ሰሙን ኣብ ግጥም ሴሪኣ ብሄላስ ቬሮና 3-1 ድሕሪ ምርታዓዩ እቲ ፕሬዝደንት እታ ክለብ ነቲ ኢጣልያዊ ኣሰልጣኒ ከባሮ ዝሓስብ ዘሎም ናፖሊ ኣብዚ እዋን ኣብ መሳሊ ሴሪኣ ኢጣልያ 6ይ ደረጃ ሒዛ ዘላ ንላምፓርድ ክትክእ ተመዚዙ ዘሎ ኣሰልጣኒ ፒኤጅን ቦርሲያ ዶርትመንድን ዝነበረ ጀርመናዊ ቶማስ ቱሸል ንቸልሲ ንምስልጣን ሎሚ ሰሉስ ብነፋሪት ናብ ለንደን ከም ዝተጓዓዘ ተሓቢሩ ብመሰረት ዴይሊ ሜል እዚ ወዲ 47 ዓመት ኣሰልጣኒ ኣብ ለንደን ከተወሸበ ብቐጥታ ናብ ቸልሲ ብምምራሕ ስርሑ ክጅምር እዩ ክውሸብ ዘይተደልየሉ ምኽንያት ድማ ኣብቲ ተጻወቲ ቸልሲ ዘካይድዎ ልምምድ ንኽሳተፍ ተባሂሉ እዩ ቸልሲ ቅድሚ ዝመጽእ ሰንበት ምስ በርንሌይ ምግጣማ ጽባሕ ረቡዕ ኣብ ግጥም ኤፍኤ ካፕ ምስ ወልቭስ ጸወታ ስለዝህልዋ ቱሸል ከይዕረፈ በቀጥታ ናብ ስርሑ ከኣትዮም ሓለፍቲ ቦርድ ቸልሲ ኣዚዞም ዘለው እዚ ከምዚ ልንኮሎ እዚ ኣሰልጣኒ ነቲ ብክለባት ማንቸስተር ዩናይትድ ሊቨርፑልን ባየር ሙኒኽን ዝህደን ዘሎ ብሉጽ ተኸላኻላይ ዳዮት ኡፓሜካኖ ናብ ቸልሲ ከምጽኦ ከም ዝኽእል ይሕበር ኣሎ ኡፓሜካኖ 38 ሚልዮን ፓውንድ ብክለቡ ተተሚኑ ዘሎ كبراتن فتواتن تخاتلتنا نايلومي تحجتو زيناتات سبورت عبز تفتيمولوم نايوتر مكتتالكم أي فلينا سلام